village and humanity. Let's break the silence. We are all together. ብሄርና ብሄረ ትግራይ ቋንቋናታት ትግርኛይ ሁሉ ጊዜ ነቲ ሽግርና ድፊርና ንህዝብና ክንርሑ ይግባእ ማለት እዩ እቲ ዋና ሽግር ናትና መንነት ናትና ኣይፈለጥና ዘለና እቶም ብሰሜን ተጋሩ ንብሎም ወይ ድማ ኤርትራውያን ማለት እዩ እቲ ሓቂ ከም ዘለዎ ተተቐቢልና ሽግርና ክፍታሕ እዩ ኤርትራዊ መንነትን ኢትዮጵያዊ መንነትን ዝበሃል የለን እዚ እዞም ክልቲኦም መንነት እዚኦም ናይ ሓደ ክፍለ ዘመን መንነት ማሕበራዊ ህንደሳ ወይ ድማ ሶሻል ኢንጂነሪንግ ክስርሑ ወይ ክምስርሑ ዝተሓሰቡ ብዋጋ ትግራዋይነት መንነትና ወይ ብሄረ ትግራይ ብናቱ ዋጋ ኢትዮጵያዊ መንነትን ኤርትራዊ መንነትን ፍጠር ተደልዩ ማለት እዩ ካብ 1990 ማለት እዩ ኣብቲ ሓደ ወገን ምሁራት ተንቲኖም እዮም ከመይ ተፈላለዩ ህዝቢ ኣገዳሲ ይኮኑ ናው ኣብቲ ሓደ ወገን ኤርትራዊ ሃገራዊ መንነት ምስራሕ ተሓሲቡ ብጣልያን ማለት እዩ ኣብዚ ሓደ ወገን ከዓ ኢትዮጵያዊ ሃገራዊ መንነት ምስራሕ ተሓሲቡ ማለት እዩ እዚ ኢትዮጵያዊ ሃገራዊ መንነት ንባህልን ታሪክን መንነትን ናይ ኣምሓራ ዝውክል ማለት እዩ ኣብኡ ኣብቲ ኮንቴክስት ትሕርትናዮ ማለት እዩ ስለዚ ኢትዮጵያዊ ተራፉካ በቲ መንነት ማለት እዩ ዜግነት አይወልኩም ኣምሓራ ይትብላለኻ ማለት እዩ ኤርትራዊ እንትብላለኻ ነቲ ትግራዋይነት ናትካ መንነት ገዲፍካ ከዓ ጣልያናዊ ትብላለኻ ማለት እዩ ሓፂሩ ማለት እዩ ቀፂለ እንታይ ኣትውደልየ ቋንቋ ትግርኛ ናይ ብሄረ ተጋሩ ቋንቋ እዩ ኮርኛ ዝበሃል ቋንቋ የለን ኮርያ ዝበሃል ብሄር ኣሎ ደቡብ ኮርያ ሰሜን ኮርያ ማለት እዩ ኮርኛ ዝበሃል ቋንቋ ግን የለን እዚ ቋንቋ ትግርኛ እዚ ናይ ተጋሩ ቋንቋ እዩ ብሄር ናትና ከዓ ተጋሩ ማለት እዩ ኢንሾርት ስለዚ እተን ናይ ደቡብ ኮርያን ናይ ሰሜን ኮርያን ኤግዛምፕል ተዳሪእና ብናይ መግዛእቲ ናይ ኣይዲዮሎጂ ናይ ቻይና ናይ ካፒታሊዝም ኮሚኒዝም ተፈላለዩ ማለት እዩ ዳርጋን 75 ዓመት ገይረና ኣለዋ ማለት እዩ ግን ሓደ ብሄር እዩ ወላሓንቲ ዘፈላለዩ ነገር የለን ዘሰይ ንሕና ተጋሩ ከዓ ሓደ ብሄር ኢና ተፈላለዩ ነገር የለን እጂ እንታይና ዘለና ናይ ኩርዳውያን ናይ ኩርድ ነገር ኤግዛምፕል ወሲድና እውን ዘሰይ ስለዚ ንምንታይና ንፈርሕ ንምንታይና ካብ መንነትና ንሃድም ስለምንታይ ዋይ ካብ መንነትና ክንሃድም ከለና እቲ ሽግር ደድሕሬና ጎይሎ ክፍታሕ ይከኣል ነቲ ሽግርና ንሕና ክንገጥሞ እዩ ዘለና ስለዚ ኣይሆፕ ተረዲሁም ትኮኑ ትኽእሉ ካብ ሽግር ካብ ምዳም ካብ መንነት ካብ ምዳም ባዕልኻትኩም ተሳዕቡ እዩ ምስ ኣውሽጢ ከቢለ እንታይ ይኽእል ኣብ ታሪክና ተፈላለዩና ዝሰዓብናዮ ፀላኢ የለን ናይ ሓባር ፀላኢ ተፈላለዩና ዝሰዓብናዮ የለን ተዛረብቲ ትግርኛ ወይ ብሄረ ተጋሩ ኣብ ታሪክ ናትና ናይ 3500 ዓመት ታሪክ ኣለና ንብል ተፈላለዩና ዝሰዓብናዮ ፀላኢ የለን ክሳብ ናይ ህወሓትን ናይ ሻዕብያ ናይ ትማል ታሪክ ቅድሚ 20 ዓመት ወይ 25 ዓመት ተፈላለዩ ዝሰዓሩ ወይ ዝገጠሙ ፀላኢ የለን ማለት እዩ ስለዚ ተፈላለዩና ንድሕር ናይ ሓባር ፀላኢና ክንስዕሮ ዘይንኽእል ኮይና ውጭስ ክንፈላለ ከለና ክንሰዓር ኢና ማለት እዩ ስለዚ ክንሓብር ኣትሊስት ማሕበራውን ቁጠባውን ኢንቴግሬሽን ክንገብር ኣለና ወይ ውህደት ፖለቲካዊ ውህደት ቀሲሉ ዝስዕብ ክኸውን ይኽእል እዩ ምስ ናይ ጂኦፖለቲክ ሒዝና ወይ ምስ ሃገራት ዘለዋ ናይ ኢትዮጵያ ኩነታት እውን ዋላ ናይ ኤርትራ ማለት እዩ ኣትሊስት ግን ኢሚዲየት ውህደት ዘድልየና ሕጂ ግን ማሕበራውን ቁጠባውን ኢንቴግሬሽን ዘድልየና ማለት እዩ ምሳ ኣስዒበ ገሊፀ እየ ኩሉ ኣቦታትና ናይ ራእሲ ወልደንቄል ኣጋጣሚ ኣልዒቦ ነይሩ መምህር ሙሉወርቅ ትኽክል እዩ ወዲ ራእስካ ስዑል ሚካኤል ኩላትና ኣቦታትና በቲ ባህሊ ናቶም መውስቦ 7 ወለዶ እዮም ዝዋሰቡ እጂ ኩላትና ሓሲብና እዚኣ 7 ወለዶ ክዋሰቡ ከለዉ ንዓይ ዓባይ ካብ ነቡር ትግራይ ተዘይኮይና ኣደይ ካብ ደቡብ ትግራይ እያ ካብዚ ትግራይ እዚ ማለት እዩ ንዓይ ዓባይ ወይ ንሓደ ኣብ 4-5 ኣብ ዓባይ 7 ወለዶ ንሕቆፂልና ኩሉ ኢንቴግሬት ይገብር እቲ ናይ ተጋሩ ማለት እዩ ዝተዋሃሃደ
ካብ ተንቤን ኣለና ካብ ወልቃይት ኣለና ካብ ራያ ኣለና ወላ ካብ እንደርታ ኣለና ካብ ዓጋኑ ማለት እዩ ሓንቲ ብሂል ኣላ ነግረኩም ኣብ ሓማሴት ማለት እዩ ኣብ ወይተወሊድ ዓብያነ ቀጥታ ናይ ራእሲ ወደንጌል መፆ ስለዝኾንኩ ካብ ዓጋኑ ዘይውለድ ኣይጭዋን ነይሩ ማቦታትና ካብ ዓጋኑ ዘይውለድ ወይ ካብቲያ ወይ ካብቲያ በሃል ነይሩ እዚ ዓብዪ ኤግዛምፕል ነቲ ማሕበራዊ ህንደሳ ናይ ጥልያን ቻሌንጅ ዝገብር እዩ ነቲ ማሕበራዊ ህንደሳ ካልእ መንነት ክወሃበና ዝሓሰበን ኤርትራውያን ማለት እዩ ነቲ ሰሜን ትግራዋይ ንዑ ቻሌንጅ ዝገብር እዩ ብምቕፃል ኣብ ናይ ራእሲ ወደንጌል ትኽክል እዮም ኢሎም መምህር ሙሉወርቅ ራእሲ ወደንጌል ናልማት ኣብ ሓምሻይ ወለዶ ክኸውን ይኽእል ኣርባዕይ ወለዶ ኣለኖ ዘመድ እዩ ራእሲ ወደንጌል ኣቦና ከዓ ትግራዋይ ኮይኑ ሞይቱ ኤርትራ ይፈልጣን እዩ እዚ ሕጂ ሓድሽ ታሪክ ፅውፅዋይ ምስራሕ ዝሕሰብ ዘሎ መቐፀልታ ናይቲ ጥልያን ኣብ መንጎ ተጋሩ ክፈጥሮ ዝሓሰበ መንነት እዩ ታያሳ ዘየለ ታሪክ ፅውፅዋይ ኣምፅኻ ራእሲ ወደንጌል ከምዚ ተባሂሉ ኢልካ ክሳይ ምግባር እዩ ስለዚ ክንነቅሕ ኣለና ነቲ ህዝቢ ብዓንቶ ዝገለፅኳ ዘይተፈላለና ኩለና ብግዲ ተፈላለና ንነብር ዘለና ሓደ ህዝቢ ኢና ሓደ ታሪክ ሓደ ባህሊ ሓደ መንነት ሓደ ስልጣኔ ናይ ኣክሱም ማንም ኤርትራዊ ሰሜን ትግራዋይ ኣክሱም ናተያ ክብል ኣለዎ ማንም ደቡብ ትግራዋይ ወይ ትግራይ ኣዱሊስ ቀይሕ ባሕሪ ናተያ ክብል ኣለዎ መንነትን ዜግነትን ይፈላለዩ ዜግነት ፈቲኻ ትነብሩ እዩ መንነት ከዓ ናትካ ኢንሄሪት ምንም ነገር ትገብሮ ነገር የለም ኣነ ንግዚኡ ኤርትራዊ ለተተመካሕኩ ኤርትራዊ ለንሓዊ ተፀረፍኩ ዜራ ግን ነፍሲ የፀርፍ ዘለኩ ማለት እዩ ካብ መንነት የሸክዕ ዘለኩ ስለዚ ብዘይ መሬት ከዓ መንነት የለን መሬትና ኣክሱም ክንብላ ኣለና ቶም ሰሜን ተጋሩ ደቡብ ተጋሩ ከዓ ኣዱሊስ ቀይሕ ባሕሪ ክብል ኣለዎ ምክንያቱ ታሪክ ኣክሱም ብዘይ ኣዱሊስ ኮንቶ እዩ ታሪክ ኣዱሊስ ብዘይ ኣክሱም ኮንቶ ዝኾነ ህዝቢ ከዓ ካብ ታሪኩ ተፈሊዩ ዝነብር ተደኣ ኮይኑ ንብትታን ስደት ሞት እልቂት እዩ ስለዚ ኣብ ታሪክና ክንደርስ ኣለና የቕልል